الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ሓደ እዋን ተሸጊረ ነይረ እሞ ካብ ዘይግባእ ወይ ድማኒ ካብ ሰብ ወሲደ እቲ ገንዘብ ብዘይፍላጡ ከይፈለጠ እንከሎ እታ ጉዳየይ ድማኒ ብኡ ኣስሊጠ። ላኪን ኩላ ግዜ ድቃስ ስኢነ እቲ ዝገበርክዎ ዘንቢ፣ ሕጂ እቲ ገንዘብ እንታይ እየ ክገብሮ ዘለኒ ዝብል ሕቶ ኣሎ። ጠብዓን ካብቲ ክፍለጥ ዘለዎ ረብል ዓለሚን እንተ ደኣ ወፊቑካ በቲ ዝገበርካዮ ዘንቢ ተጣዒስካ ተውባ እንድሕር ደኣ ኢልካ፣ هذا فضل من الله፣ እዚ ዓቢ ኒዕማ ንሓደ ባርያ ረቢል ዓለሚን ዝዕድሎ እዩ። ተውባ ምባል እቲ ዝበለጸ ኣብ ኣዱንያ ከለኻ እዩ። ላኪን ምስቲ ተውባ እስትቕፋር ምስ ገበርካ፣ ሓቂ ናይ ኣደም፣ ሓቂ ናይ ደቂ ሰባት እንተ ደኣ ኮይኑ፣ ናይ ግድን ክትመልሶ እዩ ዘለካ። ካብቲ ሽሩጥ ተውባ ሓደ ክማላእ ዘለዎ፣ ሓቂ ናይ ደቂ ሰባት እንተ ደኣ ኮይኑ፣ ናይ ግድን ክትመልሰሎም ኣለካ። ስለዚ እንተ ደኣ ዘየሸግር ኮይኑ፣ እዚኣ ከይፈለጥኩያ ወሲደያ ነይረ ኢልካ ደሰክፍ ዘይብሉ እንተ ደኣ ኮይኑ፣ ክትመልሰሉ እንተ ደኣ ክኢልካ ትመልሰሉ። ወይ እውን እንተ ደኣ ደጸግም ኮይኑ፣ ወይ እውን ምስሕሓብ እውን ምስኡ ደምጽኣልካ ባእሲ ደውድቕ እንተ ደኣ ኮይኑ፣ እዚአን ሰብ ሃበለይ ኢሉኒ ኢልካ፣ ወይ ድማኒ እዚአን ናትካ ግቡእካ እየን ኢልካ ከይነገርካ፣ ብዝኾነ መንገዲ እተን ተላዒለን ዘለዋ ወይ እተን ድወሰድካየን ክትመልሰሉ ኣለካ በቲ ዝበለጸ መንገዲ ትብሎ። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ሓንቲ ጓል ኣንስተይቲ ኣብ ገጻ ማስክ ገይራ እንከላ ክትሰግድ ትኽእል ዶ ዝብል ሕቶ ኣሎ። ነዓም፣ እንተ ደኣ ሓንቲ ጓል ኣንስተይቲ ምስ ውዱኣ ጸኒሓ ዝኾነ መመላኽዒ ናይ ገጽ እውን እንተ ደኣ ገይራ ኣላ ኮይና፣ ምስ ውዱኣ ስለ ዘላ ክትሰግድ ትኽእል እያ። ላኪን ከምዚ ማስክ ነቲ መመላኽዒ ብድሕሪኡ ዝግበር ንዕኡ ትዳለወሉ ዘላ መልክዕ ናብ ጽቡቕ ዘይኮነ ዓይነት እንተ ደኣ ኣላ ኮይና ግን እቲ ዝበለጸ من أفضل ማለት እዩ፣ ተሓጺባ ወይ ድማ እቲ ምክያጅ ምሉእ ምስ ገበረት እንተ ደኣ ሰጊዳ እቲ ዝበለጸ ማለት እዩ። ላኪን ከም ሰላት ሰሒሕ ዶ ንዝብል፣ ነዓም፣ ነጃሳ ዘለዎ ነገር ስለ ዘይኮነ ሰሒሕ እዩ። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ሰይቲ ሓወይ ኩላ ግዜ ይበጽሓ ጽቡቕ እገብረላ እሞ ንሳ ድማ ብሕማቕ ስለ ትፈድየኒ ነዊሕ ግዜ ኸኣ ስለ ዝኾነስ እንተ ደኣ ኣቋሪጸያ ስኒ ካብቲ ናይ ምቁራጽ ናይ ስለቲ ራሕም ድዩ ድቁጸር ዝብል ሕቶ ኣሎ። ኣወለን زوج أخوها وزوج أهلها፣ ሓው ወይ ድማኒ ሰይቲ ሓውኻ ወይ ድማኒ ቤተሰብ ናይ ሰብኣይካ ነታ ጓል ኣንስተይቲ ካብ ስለቲ ራሒም ኣይኮኑ። እዚኣቶም ኣልኣስሃር እንዳ ሓሙኻ እዮም ድበሃሉ ማለት እዮም። ላኪን ሑስኑል ሙዓመላ ክትገብር ምስኦም፣ ዝያራ ክትገብረሎም፣ ሃድያ ክትህቦም፣ እዚ እቲ ዝበለጸ እዩ። ላኪን ከም ስለቲ ራሒም ድዩ እንተ ደኣ ተባሂሉ ኣብ ቅድሚ ረቢ ትሕተተሉ? ላ፣ ከም ስለቲ ራሒም፣ ስለቲ ኣርሓም ዝበሃሉ هم الأقارب من جهة الأم ومن جهة الأب፣ ብወገን ኣቦኻ ብወገን ኣዴኻ ዘለዉ ኣቦኻ፣ ኣባሓጎኻ፣ ከምኡ ድማኒ ውላድካ፣ ደቅኻ፣ ደቂ ደቅኻ፣ ብወገን ደቂ ተባዕትዮ ይኹኑ ደቂ ኣንስትዮ ይኹኑ፣ ከምኡ ድማኒ ሓወቦታትካ፣ ኣሞታትካ፣ ኣኮታትካ፣ እዚኣቶም እዮም እቶም ሲለት ራሒም ተባሂሉ ትሕተተሉ ማለት እዩ። ነዚኦም ድማ ነቢ ዓለይሂ ሰላቱ ወሰላም من أحب أن يبسط له في رزقه፣ ረበል ዓለሚን ርዝቁ ክውሰዓሉ፣ ርዝቁ ከስፍሓሉ ዝደለየ፣ وأن ينسأ له في أجله፣ ኣብ ዕምሩ እውን ረበል ዓለሚን በረካ ክገብረሉ፣ ዕምሩ ከንውሖ ዝደለየ ሰብ፣ فليصل رحمه፣ ቤተሰቡ ይብጻሕ ዝተብሃለ እዚኣቶም እዮም ማለት እዮም። ላኪን ንድበጻሕካዮ እንተ ደኣ ኣይበጽሓንን ኢልካ ከተቋርጽ የብልካን። ወላ እውን ኣስሃር እንዳ ሓሙኻ እውን እንተ ደኣ ኮይኖም፣ ንዓቶም ጽቡቕ ክትገብረሎም፣ ሃድያ ክተብጽሕ፣ ዝያራ ክትገብር፣ ወላ እኮ ንሳቶም ተደይበጽሑኻ ንስኻ ኸይር ከተቋርጽ የብልካን። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ ሓታቲት ትብል፣ ግዜ ሰላት ኣኺሉ ሰላት ክንሰግድ ምስ ተዳለና ብዙሓት ከይሰገዳ ተሪፈን፣ ንምንታይ ደኣ ደይትሰግዳ ምስ በልናየን ኣብ ርእስና ዝለቀብናዮ ነገር ስለ ዘለና ወስል ስለ ዝገበርና ብኸምኡ ኢና ኢለን እሞ ንሰላት ምስጋድ ይኽልክል ድዩ ዝብል ሕቶ ኣሎ። ካብቲ ዝዓበየ ዘንቢ ከምቲ ፍሉጥ ማለት እዩ ተርኩ ሰላት እዩ። ሰላት ክትገድፍ ካብቲ ዓብይ ዘንቢ እዩ። والنبي عليه الصلاة والسلام بين الرجل وبين الكفر والشرك ترك الصلاة ኢሎም። እቲ ኣብ ርእሳ ለቂባቶ ዘላ ማዳም ጣህር እንተ ደኣ ኮይኑ እሞ ድማ ውዱእ ክትገብር ከላ ንውዱእ ዘይክልክል ኮይኑ ወይ እውን ውዱእ ምስ ገበረት እውን ዝለቀበቶ እንተ ደኣ ኮይኑ ንዓም እቲ ምልቃብ ወላ እኳ ሓራም እንተኾነ ካብኡ ንላዕሊ ግን እቲ ዝኸበደ ሓራም እንታይ እዩ እንተ ደኣ ተባሂሉ ሰላት ምግዳፍ እዩ። ኢዘን ማዳም ጣህር ኮይኑ ክሰግዳ ይኽእላ እየን። ብዛዕባ ሰላት ነቢ ዓለይሂ ሰላቱ ወሰላም رأس الأمر الإسلام ኢሎም وعموده الصلاة። እቲ ቀንዲ ዝድለይ ወይ እቲ ቀንዲ ጉዳይ እስልምና እዩ። وعموده እቲ ቀንዲ ዓንዲ ናይ እስልምና ድማ الصلاة እዩ። ኢዘን ማዳም ጣህር ነገር ኮይኑ ወላ እኮ ኣብ ዘንቢ እንተሃለኻ ወቕቲ ናይ ሰላት እንተ ደኣ ኣኺሉ ወቕቲ ናይ ሰላት ከተሕልፍ የብልካን። ولذلك ሰይድና ዑመር ካብቲ ደብዳቤታት ናብቲ ኣብ ብዙሕ ቦታታት ዝነበሩ ክልእክሎም እንከለዉ ነቶም ሓለፍቲ እንታይ ይብልዎም ነይሮም? إن أهم أمركم عندي الصلاة። እቲ ዝዓበየ ጉዳይ ንዓይ ናታትኩም ጉዳይ ንዓይ እቲ ዝዓበየ ዝብሎ ሰላት እዩ። إن أهم أمركم عندي الصلاة فمن حفظها حفظ دينه። ንሰላት ዝሓለወ ዲኑ ሓፊዙ ኣሎ። ومن ضيعها فهو لما سواها أضيع። ነዛ ሰላት እዚኣ ደጥፈአ ግን ንኻሊእ እውን ናይ ዲኑ እውን ብዙሕ ኣጥፊኡ ኣሎ ማለት እዩ። ኢዘን እዛ ሰላት እዚኣ ኣብ ዝኾነ ይኹን ብዝኾነ ይኹን ኩነታትካ ወላ እውን ዝኾነ ነገር ጣህር ዘይኮነ እውን ኣብ ኣካላትካ ሃልዩ እሞ ድማ ከተልግሶ እውን እንተ ደኣ ክእለት ዘይብልካ ኮይኑ ወይ ኣብ ሕማም ኣለኻ ወይ ክትንቀሳቐስ እውን ኣይከኣልካን ወላ እውን ምስ ከምኡ ኩነታት እንከለኻ ሰላትካ ክተሕልፍ የብልካን። ولهذا أحاديث الصلاة النبي عليه الصلاة والسلام እንታይ ኢሎም? من حافظ على الصلاة كانت له نورا وبرهانا ونجاة يوم القيامة። ነዛ ሰላት እዚኣ ዝሕልዋ ኣብ ወቕታ ከታቲሉ ዝሰግዳ ኑር ትኾነሉ يوم القيامة፣ ቡርሃን መርትዖ ትኾነሉ፣ ونجاة يوم القيامة ንሳ ተድሕኖ ኢሎም። ومن لم يحافظ عليها ነዛ ሰላት እዚኣ ዘይሕልዋ እንተ ደኣ ኮይኑ لم يكن له نور يوم القيامة ብርሃን የድልየካ እዩ ኣብቲ ዝጽልምተሉ እዋን። رب العالمين ከኣ ንሰላት ዘጥፍአ ድማ ኑር ኣይገብረሉን እዩ፣ ወላ ቡርሃን ወላ ነጃት ማለት ድሕነት እውን ኣይረክብን እዩ። وحشر يوم القيامة مع فرعون وهامان وقارون وأبي بن خلف ዝብል እውን ገለገለ ኣሓዲስ ኣለና ማለት እዩ። እዘን ከምኡ ኢለን እንከለዋ እውን ክሰግዳ እዩ ዝግባእ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ ኣብ ሰላት ምስ ኣተኻ ወሳውስ ወይ ድማ ሸክ እንተ ደኣ መጺኡካ እታ ሰላት ስጁድ ሳሁ ጌርካ ክትዕርዮ እንተ ደኣ ኮይንካ ከመይ እዩ ድጽገን ናይ ሰላትካ ዝብል ኣሎ። ሓደ ሰብ እንተ ደኣ ኣብ ሰላት ኣትዩ ሰለስተ ድየ ሰጊደ ኣርባዕተ ድየ ሰጊደ እንተ ደኣ ኢሉ ተጠራጢሩ እንታይ ይብሉ ዑለማ? እዚ ምጥርጣር እዚ ኩላ ግዜ ወሳውስ ዘለዎ ሰብ እንተ ደኣ ኮይኑ ቁሊሕ ኣይበሎ፣ በታ ገሚትዋ ደሎ ብኣ ጥራሕ እንዳገበረ ይቐጽል። ላኪን እንተ ደኣ ሓደ ሓደ ግዜ ተጠራጢርካ ሰለስተ ድየ ሰጊደ ወይ ኣርባዕተ ድየ ሰጊደ ዝብል ጥርጣሬ እንተ ደኣ ጌርካ تجعلها أقل ናብታ ዝወሓደት ትገብራ ማለት እዩ። ማለት ሰለስተ ድየን ኣርባዕተ ድየን እንተ ደኣ ኢልካ ተጠራጢርካ እተን ሰለስተ ኣኪድ ስለ ዝኾና ኣብ ሰለስተ ትወድቕ እሞኒ ራብዐይቲ ትውስኸላ ማለት እዩ። እሞ ብድሕሪኡ ድማኒ ናይቲ ተጣራጢርካዮ ዘለኻ ስጁድ ሳህው ትገብር ማለት እዩ። ስጁድ ሳህው ክትገብር እንከለኻ እንተ ደኣ ኣጉዲለ ድየ ወሲኸ ድየ ኢልካ ተጣራጢርካ ኔርካ፣ ናብቲ ዝወሓደ ናብ ጎደሎ እንተ ደኣ ጌርካ፣ እታ ሰላትካ መሊእካያ ኮይንካ፣ ምናልባሽ ወሲኻ ክትከውን ስለ ትኽእል፣ ሰላሙ ዓለይኩም ምስ በልካ ኣብ መጨረሻ ክልተ ስጁድ ሰጅደቴን ትሰግድ። እዚኣ ድማኒ ስጁድ ሳህው ትበሃል። والله أعلم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ጓል ኣንስተይቲ ጸጉራ መትሓዚ ክኸውን ኢላ እሞ ብጨርቂ ገይራ ብዝኾነ ፈትሊ ትኣስረሉ እሞኒ፣ እዚስ ከምቲ ወስል ድዩ ዝቑጸር ዝብል ሕቶ ኣሎ። ዑለማእ እንታይ ይብሉ? يجوز وصل الشعر بالخرق وخيوط الحرير وغيرها። ጸጉሪ ጓል ኣንስተይቲ ክትኣስሮ ስለ ትደሊ ወይ እውን መትሓዚ ስለ ዘድልያ፣ ብጨርቂ ይኹን ወይ ብፈትሊ ናይ ሓሪር ይኹን ከምኡ ደኣ መሰለ ጌራ፣ ኣብ ርእሳ፣ ያዕኒ ነቲ ጸጉራ ንክትኣስር ጸገም የብሉን ይብሉ ማለት እዮም። ኣወለን ለይሳ ቢወስል ኢሎም፣ ከም ወስል፣ ትልቅብ ደላ ጸጉሪ ከም ኣይኮነን፣ ወላ እውን ንኸምኡ ኢሉ እውን ዝተደለየ ኣይኮነን። እቲ ዝበለጸ እውን ሕብሩ ናይ ጸጉሪ ዘይኮነ ክኸውን እንከሎ እቲ ዝበለጸ ይብሉ ማለት እዮም። ከምኡ እውን ንተጀሙል ኢልካ፣ ንጀማል ኢልካ ዝግበር ነገር ስለ ዝኾነ፣ ከምዚ ኣብ ክሳዳ ዝኾነ ሰንሰለት ተንጠልጥሎ ወይ ኣብ ኢዳ ወይ ኣብ እግራ ትገብሮ፣ ከምኡ እዩ ዝቑጸር ይብሉ ማለት እዮም። ኢዘን፣ ኣብ መጅሙዕ እውን ነወዊ እንታይ ይብሉ? ربط الشعر بخيوط الحرير الملونة ونحوها مما لا يشبه الشعر فليس بمنهي عنه። ንጸጉሪ ዘይመስል ነገር ጌርካ ክኣስርኦ ደቂ ኣንስትዮ ንጸጉረን፣ ፈትሊ ይኹን ወይ ጨርቂ ጸገም የብሉን ይብሉ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ዱዓ ናይ ሰላት ልእስቲኻራ እቲ ዝበለጸ መዓሰይ ተገበርካዮ እዩ? ኣብ ስጁድ ድዩ ወይ መዓስ እዩ ዝኸውን ዝብል ሕቶ ኣሎ። ሰላት ልእስቲኻራ እቲ ዝበለጸ ብዙሓት ዑለማእ ዝብልዎ፣ እታ ረክዓተይን ምስ ሰገድካ ሰላመት መሊስካ ብድሕሪኡ ኢድካ ሓፍ ኣቢልካ ዱዓ ትገብር። እዚኣ እታ ድሕሪ ሰላት ክትከውን ከላ ዝበለጸት ይብሉ። ነዓም፣ ወላ እውን ኣብ ውሽጢ ሰላት ኣብ ስጁድ ከለኻ ወይ እውን ቅድሚ ሰላሙ ዓለይኩም ምባልካ እውን ዱዓ ክትገብር፣ እታ ሰላት ልእስቲኻራ ክትገብር ትኽእል ኢኻ። ላኪን እታ ዝበለጸት ሰላት ምስ ወዳእካ ሰላመት መሊስካ ብድሕሪኡ ክትብላ እንከለኻ ይብሉ። መርትዕኡ ድማኒ ናይ ሰላት ልእስቲኻራ ካብ ነቢ ዓለይሂ ሰላቱ ወሰላም ዘመሓላለፉ፣ ጃብር ረዲየላሁ ዓንሁ እንታይ ይብሉ? كان رسول الله صلى الله عليه وسلم يعلمنا الاستخارة في الأمور كلها كما يعلمنا السورة من القرآن። ልክዕ ከምዚ ሱራ ናይ ቁርኣን ምስ ወረደት ዝዕልሙና ዝነበሩ ነቢ ዓለይሂ ሰላቱ ወሰላም፣ ሰላት ልእስቲኻራ ድማ ልክዕ ከም ቁርኣን፣ ከምቲ ንቁርኣን ዝዕልሙና ከምኡ ይዕልሙና ነይሮም ኢሎም። ድሕሪኡ እንታይ ኢሎም? ነቢ ዓለይሂ ሰላቱ ወሰላም ኢሎም፣ إذا هم أحدكم بالأمر፣ እንተ ደኣ ሓደ ሰብ ሓደ ጉዳይ እንተ ደኣ ኣለዎ ኮይኑ፣ فليركع ركعتين من غير الفريضة ثم ليقل። ፈርዲ ዘይኮነ ረክዓቴን ሱና ይስገድ እሞኒ ብድሕሪኡ ከምዚ ኢሉ ዱዓ ይግበር ኢሎም። ኢዘን ثم ليقل ኢሎም፣ ረክዓቴን ምስ ሰገደ ስለ ዝበሉ፣ ሰላትካ ምስ ወዳእካ እታ ዱዓ ተጌርካያ ዝበለጸ ግዜ ይብሉ። والله أعلم وصلى الله وسلم على نبينا محمد.